ሰላም፣ ከመይ ትሓድሩ ክቡራትን ክቡራን ሰማዕትና? ካብዚ ቀጺልና ዜና ነቕርበልኩም። ዜና ዘስማዓኩም ኤፍረም ግዴ። ፈለማ ኣርእስታቱ። መበል 14 ዋዕላ መንእሰያት ህግደፍ ጨንፈር ኣውሮጳ ተኸፊቱ። ሞያዊ ድሕነት ሰራሕተኛታት ምርግጋጽ ካብ ቀዳምነታቱ ምዃኑ ሚኒስትሪ ዕዮን ሰብኣዊ ድሕነትን ገሊጹ። ኣብ ጊንዳዕ ንኣዋጅ ሕጊ ዕዮ ዝምልከት ኣስተምህሮ ንወነንቲ ትካላት ተዋሂቡ። ብጉዳይ ሶርያ ኣብ መንጎ ፈረንሳን ቱርክን ዘይምቅዳው ከም ዝተፈጥረ ተሓቢሩ። ናሳ ንውሽጣዊ ክፋላት ፕላኔት ማርስ ንምጽናዕ ተልእኾ ከም ዘካይድ ገሊጹ። ዜና ብዝርዝር። መበል 14 ዓመታዊ ዋዕላ መንእሰያት ህግደፍ ጨንፈር ኣውሮጳ እጃመይ ንማዕከን ሞያውን ቁጠባውን ጸጋ ሃገር ኣብ ትሕቲ ዝብል ቴማ ብቕድሚ ትማሊ 29 መጋቢት ኣብ ስቶክሆልም ሽወደን ተኸፊቱ። ሓላፊ ሃገርናን ዞባናን ብዝምልከት ኣብ ዝሃቦ መብርሂ፣ ዓመተ 2017 ንኹሉ ዝነበረ ተጻብኦ ነበረያ ነበረ ዝገበረት ዓመት ምዃና ጠቒሱ፣ ህዝብን መንግስትን ኤርትራ ብእምነትን ዓቕልን ንዘካየድዎ ሓያል መኸተ ናብ ክውንነት ክቕይርዎ ከም ዝበቕዑ ኣብሪሆም። ኣቶ የማነ ስዒቡ፣ ኣብዚ እዋን እዚ ንኤርትራን ህዝባን ዝጽበዩ ዘለዉ ዓበይቲ ሸቶታት፣ ቁጠባዊ ሓይሊ ምርግጋጽ፣ ከምኡውን ዞባናን ዞባ ሰላም፣ ምትሕብባርን ምርግጋእን ከም ዝኸውን ምጽዓር ምዃኑ ብዝርዝር ገሊጹ። ኣብዚ ክሳብ 2 ሚያዝያ ዝቕጽል ዘሎ መበል 14 ዋዕላ መንእሰያት ህግደፍ ጨንፈር ኣውሮጳ፣ ካብ ኤርትራ፣ ኖርወይ፣ ሽወደን፣ ፊንላንድ፣ ዴንማርክ፣ ጀርመን፣ ፈረንሳ፣ ሆላንድ፣ ኢጣልያ፣ ስዊዘርላንድ፣ ቤልጂም፣ ብሪጣንያ፣ እስራኤል፣ ሱዳን፣ ደቡብ ሱዳን፣ ኬንያ፣ ኣሜሪካን ካናዳን ዝመጹ ልዕሊ 700 መንእሰያት ይሳተፉ ኣለዉ። ሞያዊ ድሕነት ሰራሕተኛታት ኣብ ቦታ ስራሕ ምርግጋጽን ምቹእ ናይ ስራሕ ሃዋሁ ምፍጣርን ልዑል ኣቓልቦ ካብ ዝወሃቦም ቀዳምነታት ምዃኑ ሚኒስትሪ ዕዮን ሰብኣዊ ድሕነትን ገሊጾም። ኣብቲ ሚኒስትሪ ሓላፊ ኣሃዱ ምርግጋጽ ሞያዊ ድሕነትን ጥዕናን ኣቶ ቢንያም ኣሕፈሮም ንኤሪና ኣብ ዝሃቦ ሓበሬታ፣ ኩነታት ስራሕ ብምክትታል ኣብ ግዜ ስራሕ ከጋጥም ዝኽእል ጠንቅታት ሓደጋ ኣብ ምውጋድ፣ ከምኡውን ሃንደበት ንዘጋጥም ሓደጋ ብግቡእ ብምጽናዕ ዳግም ንኸይክሰት ስጉምቲ ኣብ ምውሳድ ከም ዝነጥፉ ኣረዲኦም። ንኣስራሕቲ ትካላት ኣብ ትሽዓተ ጽላታት ቁጠባ፣ ማለት ናይ ህንጻ፣ ዕደና፣ ሕርሻ፣ ምስናዕ፣ መጓዓዝያ፣ ውልቀ ትካላትን ፋይናንስን ብምምቃል፣ ብመሰረት መዐቀኒታት ድሕነት ሚኒስትሪ ዕዮን ሰብኣዊ ድሕነትን ብቐጻሊ ከም ዝከታተልዎን፣ ኣብ ነፍሲ ወከፍ ዓመት ድማ ነፍሲ ወከፍ ትካል ክልተ ግዜ ቁጽጽር ከም ዝግበረላ ኣነጺሮም። ኣብ እቶታውነት ብምትኳር ንምቹእነት ናይ ስራሕ ሃዋህው ግዲ ዘይምግባር ኣብ ኣስራሕቲ ትካላት ካብ ዝረአ ተደጋጋሚ ጌጋታት እዩ ዝበለ ኣቶ ቢንያም፣ ኣሃዱ ምቁጽጻር ሞያዊ ድሕነትን ጥዕናን ጉባኣተን ኣብ ልዕሊ ዘየማልኣ ትካላት ክሲ ከም ዝምስርትን ክሳብ ምዕጻው ዝበጽሕ ስጉምቲ ከም ዝወስድን እውን ሓቢሮም። ዝበዝሓ ትካላት ኣፍልጦን ኣብ ምርግጋጽ ሰራሕተኛታትን ሓደጋ ምስ ዘጋጥሞም ነቲ ጠንቂ መጽናዕቲ ከይገበራ ናይ ሕክምና ወጻኢ ብምሽፋን ጥራይ ነቲ ጉዳይ ክዓጽዎ ዝፍትና ከም ዘለዋ ዝጠቐሰ ኣቶ ቢንያም፣ እዚ ንዳግማይ ሓደጋ ዘቃልዕ ስለ ዝኾነ ክውገድ ከም ዝግባእ ኣብሪሆም። ኣብ ስርሖም ካብ ዘጋጥሞም ብድሆታት ብዝምልከት ድማ ኣብ ዘይቀዋምን ዘይስሩዕን ስራሕ ዝነጥፉ ሰባት ንምርካቦም ኮነ ሞያዊ ድሕነቶም ንምርግጋጽ ኣጸጋሚ ምዃኑ ብምሕባር፣ ምስ ሚኒስትሪ ጥዕና ብምውህሃድ ንሞያዊ ሕማም ዝምልከት መጽናዕቲ ክገብሩ ጀሚሮም ከም ዘለዉ ኣረዲኡ። ምርግጋጽ ሞያዊ ድሕነትን ጥዕናን ምስ ምምስራት ፋብሪካታት ኣብ ኤርትራ፣ ማለት ኣብ 1930ታት ዝተኣታተወ ኮይኑ፣ ኣብዚ እዋን እዚ ብኣዋጅ ቁጽሪ 118/2001 ይምራሕ። ቤት ጽሕፈት ዕዮን ሰብኣዊ ድሕነትን ኣብ ንኡስ ዞባ ጊንዳዕ ንኣዋጅ ሕጊ ዕዮ ቁጽሪ 118/2001 ምርኩስ ብምግባር ንወነንቲ ትካላት ብሕትን ሓለፍቲ ትካላት መንግስትን ኣስተምህሮ ሂቡ። ኣብቲ ቤት ጽሕፈት ከም ተቖጻጻሪ ብምዃን ዝሰርሕ መንእሰይ ያሲን መሓመድ ንመሰላትን ጉቡኣትን ሰራሕተኛን ኣስራሕን ሓፈሻዊ ዝምድና ኣብ ስራሕ፣ ትሕዝቶ ውዕል ስራሕን ካልእን ብዝምልከት ኣብ ዝሃቦ ኣስተምህሮ፣ ግዴታታት ኣስራሕን ሰራሕተኛን ብመንጽር ሕጊ ዕዮ ከምኡውን ጥዕናን ድሕነትን መሳርሒታት ምክትታል ከም ዝግበረሉ ገሊጾም። ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ዕዮ ኣቶ የማነ ገብረ ሚካኤል ድማ ንዕለታዊ ሽቕለት ሰራሕተኛታት ብሓፈሻ፣ ኣብ ሕርሻ ድማ ብፍላይ ዝምልከት መብርሂ ሂቦም። ተሳተፍቲ ብግዲኦም ኣብ ሕጊ ዕዮ ሰፊሩ ዘሎ ሕጋጋት ብመልክዕ መጽሓፍ ክዝርጋሕ፣ ተመሳሳሊ ኣስተምህሮታት ቀጻሊ ክወሃብ፣ ከምኡውን ዝምድና ኣስራሕቲ ሰራሕተኛታት ጨንፈር ዕዮን ሃኮሰአን ክሕይል ተላብዮም። እዚ ድምጺ ሓፋሽ ኤርትራ ኣገልግሎት ትግርኛ እዩ። ደገፍ ክትገብር ምዃና ድሕሪ ምግላጻ፣ ኣብ መንጎኣን መንጎ ቱርክን ዘይምቅዳው ከም እተፈጥረ ማዕከናት ዜና ኣቃሊሐን። ፕሬዚደንት ፈረንሳ ኢማኑኤል ማክሮን ሃገሩ ነቶም ቱርኪ ከም ሽበራውያን እትፈልጦም ዕጡቓት ኩሉ መዳያዊ ሓገዝ ክትገብረሎም ምዃና ብቕድሚ ትማሊ ኣብ ዝሃቦ መግለጺ ኣረዲኡ። በዚ ዝተቖጥዐት ቱርኪ ነቶም ዕጡቓት ዝድግፍ ወገን ካብ ሽበራዊ ፈልያ ከም ዘይትርእዮ ብምጥቃስ ኣንጻሩ ዝቐንዐ ስጉምቲ ከም ትወስድ ኣጠንቂቓ ኣላ። በዚ ድማ ኣብ መንጎ ክልቲኣተን ሃገራት ወተሃደራዊ ወጥሪ ከይክሰት ተንተንቲ ፖለቲካ ስግኣቶም ይገልጹ ኣለዉ። ቱርኪ ካብ ዝሓለፈ ወርሒ ለካቲት ጀሚራ ኣንጻር እቶም ብኣሜሪካ ዝድገፉ ሶርያውያን ዕጡቓት ስርሒት ተካይድ ከም ዘላ ዝፍለጥ ኮይኑ፣ ፈረንሳ እቲ ስርሒት ከቋርጽ ክትጽውዕ ምጽንሓ ጸብጻባት ይሕብር። ኣቐዲማ ንሶርያዊት ከተማ ዓፍሪን ካብቶም ዕጡቓት ዝተቖጻጸረት ቱርኪ፣ ስርሒታ ናብ ካልእ ከባቢታት እታ ሃገር ከም እትቕጽሎ እያ ኣፍሊጣ። ሃገራት ምዕራብ ብሓፈሻ፣ ኣሜሪካን ፈረንሳን ድማ ብፍላይ፣ እቶም ዕጡቓት ኣንጻር ዳዕሽ ኣብ ዝካየድ ዘሎ ስርሒት ተረኦም ይጻወቱ ከም ዘለዉ ክገልጻ ከለዋ፣ ቱርኪ ግን ቀንዲ ጸጥታዊ ስግኣት እቲ ከባቢ ምዃኖም እያ እትሕብር። ሓያላን ሃገራት ጂኦፖለቲካዊ ረብሓታተን ንምውሓስ ኣብ ሶርያ ብዘካይድኦ ዘለዋ ወተሃደራዊ ቁርቁስ፣ ንሰብኣዊ፣ ጸጥታውን ማሕበረ ቁጠባውን ክሳራታት እታ ሃገር ከም ዘዕረጎ ጸብጻባት ዜና ይገልጽ። ናይ መወዳእታ ዜና ኣሜሪካ። ማእከል ምርምር ጠፈር ኣሜሪካ፣ ናሳ፣ ንውሽጣዊ ክፋላት ፕላኔት ማርስ ንምጽናዕ ምርምራዊ ተልእኾ ከካይድ ከም ዝወጠነ ብቕድሚ ትማሊ ሓቢሩ። እዚ መጽናዕታዊ ተልእኾ ብዝተራቐቐ ቴክኖሎጂካዊ መሳርሒ ተሰንዩ ዝመጽእ ወርሒ ጉንቦት ከም ዝጅመር ድማ ናሳ ኣፍሊጡ ኣሎ። እቲ ተልእኾ ካብ ፕላኔት ምድሪ ወጻኢ ዝካየድ ናይ መጀመርያ ምርምራዊ ስራሓት ምዃኑ እዩ ዝግለጽ ዘሎ። ናሳ ኣቐዲሙ እውን ንተኽእሎ ምንቅጥቃጥ ዘለሊ ቴክኖሎጂያዊ መሳርሒ ኣብታ ቀያሕ ተባሂላ እትጥቀስ ፕላኔት ከም ዝተኸለ ዝፍለጥ እዩ። ክቡራትን ክቡራንን፣ ዜና ንምጥቕላል ቀንዲ ነጥብታቱ ክደግመልኩም እየ። መበል 14 ዋዕላ መንእሰያት ህግደፍ ጨንፈር ኣውሮጳ ተኸፊቱ። ሞያዊ ድሕነት ሰራሕተኛታት ምርግጋጽ ካብ ቀዳም ቢሮ። ኣብ ጊንዳዕ ንኣዋጅ ሕጊ ዕዮ ዝምልከት ኣስተምህሮ ንወነንቲ ትካላት ተዋሂቡ። ብጉዳይ ሶርያ ኣብ መንጎ ፈረንሳን ቱርክን ዘይምቅዳው ከም ተፈጥረ ተገሊጹ። ናሳ ንውሽጣዊ ክፋላት ፕላኔት ማርስ ንምጽናዕ ተልእኾ ከም ዘካይድ ሓቢሩ። ዜና ፈጺምና ኣለና።